ስዩም መስፍን ሎቕማጽ እኮ እዩ። እንታይ ብኣይደ ይለዓል ደኣ? ቁልቁል ኣፉ ደፊእናዮ ወረ። ዳሕራይ ቀቲልናዮ እኮ ክብል ጀሚሩ። እዚኣ ሒዝካ እውን ጽምዶ እያ ዘላ። ሕጂ ጽምዶ ስለ ዘገብርናስ ጎይታይ ስዩም ኢልና ክንዛረብ ወይ ከም ሓደ ፈጣሪ ክንሪኦ ኣይንኽእልን ኢና። ዓራቒ መሲሉ ረቕራቒ ዝበሃል ሽማግለ እዩ ወዲ ጣባ። ህዝቢ ኤርትራ ክጠፍእ ከሎ 30 ዓመት እቲ መሪሕነት ስልጣን ዝነበረ ህወሓት ክሕግዞ እዩ ዝኽእል ነይሩ። እዚ ኩሉ ትፈልጥ ኔርካ፣ እንታይ ኮንካ ደኣ ቅድሚ ሕጂ ብጭቕ ዘይበልካ? ከምኣ ጌርካ እየ ዝብል ዘለኹ ኣነ። ጸሪኻ እያ ክትከውን ዘለዋ። ንህዝቢ ትግራይ ከምዚ ጌርናሉ ገለ መለ፣ ያ፣ ቢካዝ ምስ ህወሓት ገለ መለ ተሓንጊሮም ንኢሳያስ ከውድቕዎ ሓሳብ ነይርዎም። ኤርትራውያን ንባዕሎም ንሕና ክንኣልዮ ተስፋ እኒአዎም። ከመይ ኢልና ንኣልዮ? ከዓ መገረሚ እውን እዩ። ከ12 ዓመት በላይ ያለ ሁሉ ወያኔ ነው ግደል ተብሎ እኮ ነው የገባው። ንስኻሲ ሽዑስ ኮብ ኢልካ እንታ ኮይንካ ዘይትዛረብ? ስግኣት ስለ ዘሎ ሳላ እዚኦም እንዳበልና ከነመኽኒ ክንነብር ኢና። 27 ዓመት ብኸምኡ እዩ ሓሊፉ። ሕጂ ንብዙሓት ኣይትጥዕሞምን እያ እታ ዘረባ እዚኣስ። የኢትዮጵያ ስትራቴጂክ የሆኑ ሀገራዊ ጥቅም ጉዳዮች ሲነሱ ትኩሳታቸው የሚጨምር ሀገራት አሉ። ከምቲ ግድብ ሩባ ኣባይ ዝገደብናዮ ካልኦት እውን ከምኡ። ስልሕልሖት ዓይነት ኣካይዳ ግን ከቢድ እዩ። ሃይለ ደደቢት ንዘይጅምሮ ሰብ የብሉን። ጽንሕ ኢሉ እውን ንባዕሉ ክጅምሮ እኮ። ምዕራብ ድዩ ዋላ ደቡብ ትግራይ ክንበልሶ እየ ትብል ኮንካ ብዘይ ኤርትራ ኣይትመልሶን ኢኻ። ስለዚ ወሃባይን ተዋሃባይን ዝበሃል የለን፣ መሬትና እዩ። እንድሕር ኤርትራዊ ፓስፖርት እንድሕር ኣለካ ናብ ኣሜሪካ ክትኣቱ ኣይትኽእልን ኢኻ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ኣብ ናይ ሎማዓንቲ ሓድሽ ቪድዮታት ዕላላት ኣለውና፣ ወግዕታት ኣለውና፣ ጸወታ ኣለና። እሺ። ንሰዓብቲ ሃይማኖት እስልምና ኩልኹም ማለት እዩ ዒድ ሙባረክ። تقبل الله منا ومنكم، عيد مبارك علينا وعليكم. እንኳዕ ንዒድ ኣልኣድሓ ወይ ከዓ ዓረፋ በዓል ብሰላም ኣብጽሓኩም ኢለ ሓሳበይ ዝገልጽ ንቐደም ማለት እዩ። ሰናይ በዓል ክኾነልኩም እየ ልባዊ ምንዮተይ ዝገልጽ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ከዓ ኣባላት ኩኑ። ካብዞም ርእይቶ ዝሃቡኒ ኣሕዋተይ ከዓ ዝተወሰነ ከንብብ እየ ማለት እዩ። ጆፌው ኣንበሳ 7710፣ ንምንታይ ህዝቢ ትግራይ ናይ ኢሳያስ ኣፈወርቂ መሰረታዊ ዕላማ ንህዝቢ ትግራይ ከየጥፍኦ ኣብይ ኣሕመድ ኮሊፉ ንዝብሎ ዘረባ እትዛረቦ ተረሲዑ፣ ሕጂ ከዓ ንሻዕብያ ካብ ጥፍኣት ንምድሓን ሓዱሽ ሽጣራ ጽምዶ ብዝብል ጉልባብ ሓለይቲ ንህዝቢ ትግራይ ተመሲሉ መጺኡ ኣሎ ይብለና ኣሎ ማለት እዩ። ትኽክል። ብሓድሽ መንገዲ እያ ትብል እያ፣ ሰሚዕናያ ከ ኣለና ንሕና እውን ማለት እዩ። ንውፉይ ግን እንታይ እዮም ዝብልዎ ዘለዉ? እንታይ ስለ ዝሃብዎ እዩ በዛ ኣብዚ ዓድና ዘላ ሽግር ንኹላትና ትደኸና ዘላ ዝተዳኸ ዝያዳ ከዓ ዝኽትምና ዝለገሰትሉ እሞ ሽግሩ ክፈትሕ ዝቃለስ ዘሎ ዝስማዕ ሓሳብ ስለ ዘለዎ ሰብ ይስዕቦ። ካልእ እንታይ ዝሃብናዮ ስለ ዘሊእና ግድን ካብኡ ንደልዮ? ስለምንታይ ኢና ንዕኡ ዝጎድሎ ቶም ጎዲልዎ ዝብልዎ ዘይምልእዎ? ዶስ እቲ ምትብባዕ ፍኒሕ ፍኒሕ ንዝብል ሰብ ሰብ ስለ ዘይተለምደ ኮይኑ እዩ። ወይለይ ዝያዳ ቆሪሱ ዝልግሰሉ ካብታ ኤርትራ የብሉን። ከም ሰቡ እያ ትብጽሖ በብዓቕምና ኢና ክንገብር ዘለና ይመስለኒ ኢላ ላይክ ላይክ ጌራትለይ ኣላ ነጊሻ ተስፋይ ማለት እዩ። ትኽክል እኮ እዩ። ሕልፈይ ተዋህበ ኳዳስ ሕልፊ ዝኸፈለ እዩ ማለት እዩ። እንድሕር ኣይምልከተንን እዩ ሎማዓንቲ ገዝኡ ዓፂ እንድሕር ደቂሱ ዋላ ሓንቲ ምን ትገብሮ ነገር የብልካን ማለት እዩ። ኣይምልከተንን እዩ በቃ። ሓሳብ ከም ሓሳብ ኣምፂኻ ኣለኻ ግን በቃ ኣይምልከተንን እንተኢሉስ ኣይምልከተንን እያ ተወዲኣ ማለት እዩ። ምንም ተፈለየት ነገርስ የብላን። ሓቂ ኸ ኢኺ። ስቕ ኢልካ እንዳኣሉ ምዝራብ። ራእይ፣ Dear Shiden, please keep away yourself from ሰይጠነ for your safety. Don't take his bloody advice and motivation. If you don't, you will remember me later. Bye ይብለኒ ኣሎ ማለት እዩ። እንተዘይኮይኑ ክትዝክረኒ ኢኻ፣ ካብቲ ናቱ ምኽሪ ውፃእ እዩ ዝብለኒ ዘሎ ካብ ናይ ሰልጠነ። ሓራይ ማዕዘ ከመኺሩኒ ኢልካኒ ኢኻ። ተስፌ ሚካኤል 9122፣ ሽደን ፖለቲካ ህዝቢ ክትጠቅም ኢልካ ትገብሮ ኮይንካ ጽቡቕ፣ ግን ንሰብ ከዘናግዕ ቪወርስ ከብዝሕ እቶት ከብዝሕ ኮይኑ ናይ ምስሓቅ ክሊፕስ ናይ ጣጣ መዓንዱ ወይ ተጋሩ ምስሓቅ መስሓቅ ኣምጽእ። ካብ ስትረስ ዘውጽእ ከም ቀደምካ ንኹሎም ክትሓልፎም ዝኽእል ብቕዓት ኣለካ እዩ ካብ ዝበሉኒ ተስፌ እዩ ማለት እዩ። ስለዚ ተስፌ እንታይ ኢሉኒ ኣሎ ርእይቱ እዩ። ካብዚ ሕጂ ተቕርቦ ዘለኻ ነገር ሲ ውፅእ ብዝበለ መልክዑ ዘዘናግዓና ካብ ጭንቀትና ዘውፅእ ገለ ሓሳብ ተተምፅእ እዩ ፅቡቕ ኢሉኒ ኣሎ። ንስኻትኩም ከ ከመይ እዩ ሓሳብኩም? በቲ ዘሎ እንዳቐፀለ ካልኦት ሓደሽቲ ነገራት እንዳወሰኸ ዶ ይኺድስ ሕጂ እቲ ዘሎ መደብ ማለት እዩ ቶታሊ ቀይርናዮ ናብ መዘናግዒ ክንገብሮ? ኣብ ርእይቶ ፀሓፉለይ ኢኹም። ናብ ናይ ሎማዓንቲ ቪድዮ ግን ሒዘኩም ክሰግር እየ። Welcome to Shiden Reacts One. በታ ቀዳመይቲ ቪድዮ ኢና ክንጅምር። መሕፈሪት እያ እሞ እታ ቀዳመይቲ ቪድዮ። ኣታ እዞም ተጋሩ ክንደይ ይሓምቁ እዮም። ከምዚኣ እንዳበልካስ እምበኣር ጽምዶ ትበሃል እያ እዩ። እወ ብጣዕሚ ኢና ንሓምቕ ዘለና ማለት ነቲ ሰላም ክትብል ምእንቲ እታ መጎጎ ትሕለፍ ታንጭዋ እዩ። ድሕሪኡ ታንጭዋ እንተኸይዳ ተምልጥ ግዛዕ ምዛዕ ብዝብል እውን ዝግበር ነገር ከም ዘሎ እንዳፈለጥና ማለት እዩ። እስኪ ንስማዓዮ እዚ ጉዳይ። ስዩም መስፍን ብኣኻ ኣይለዓልን። ዋ፣ ስዩም መስፍን ሎቕማጽ እኮ እዩ። ሎቕማጽ እዩ። እንታይ ብኣይደ ይለዓል ደኣ? ቁልቁል ኣፉ ደፊእናዮ ወረ። እንታይ ኢኻ ትዛረብ ዘለኻ? ስዩም መስፍን ሓደ ካብቶም ኣብ መንጎ ህዝቢ ትግራይን ህዝቢ ኤርትራን ሓዊ ዝወልዑ እኮ እዩ። ብኣኻ ይለዓልን ይብልኒ። መን ኣነ እኳ ኣልዒለዮ ወደይ ህበይ። ብመን ደኣ ለዓል ስዩም መስፍን? ሰብኣይ የለን ብህይወት። ኣብ ተጋሩ ኣብቲ ናይ ትግራይ ፖለቲካ ናይ ስዩም ሌጋሲ፣ ኣቶ ስዩም ናቱ ሌጋሲ ክህሉ ይኽእል እዩ። ብወገን ኤርትራ ኣቶ ስዩም ናቱ ሌጋሲ ግን ሕማቕ እዩ። ስለዚ ሕጂ ጽምዶ ስለ ዝገበርናስ ጎይታይ ስዩም ኢልና ክንዛረብ ወይ ከም ሓደ ፈጣሪ ክንሪኦ ኣይንኽእልን ኢና። ሓራይ ኣይ ደሓን። ሕጂ ማለት ቅድሚ ሕጂ ብዙሓት ክንዘራረብ ከለና ብዛዕባ በዓል ወዲ ጣባ እንታይ እዮም፣ ጀጋኑ ዶ ኸ እዮም፣ ብስሩ ንባዕሎም ከ ጀጋኑ የኽብሩ ድዮም፣ ገለገለ ዝበሃል ነገር እዩ። ሕጂ ማለት ንሱ ዘሕመሞ ኣሕሚምዎ ኣሎ እዩ። ኣነ ተረዳዲእና ኢና ምስ ወዲ ጣባስ በቃ እንታይ እሞ እየ ክብለኩም፣ ተፋሊጥናስ ኣለና ኢና ኣብቲ ጉዳይ። እታ ዝብልዋስ ወይ ሓቂ ትኸውን ኣላ እያ ማለት እዩ። ምስ በዓል ስዩም፣ ኣብ ስዩም ሓሮ ዝጻላእ ሰብ ንሱ እዩ፣ ክጻላእ ኣለዎ እዩ። ትኽክል እዩ ኸዓ። ንምንታይ ደኣ ዘይጻላእ? እንታይ ኮይኑ? መን ድዩ ዝኹለይ ፈቐዱ እንታይ እዩ ዝበሃል ማለት እዩ። ዘጓየ ዝውዕል ነይሩ፣ ንሱ እንዳቀያየረ ማልያ እዩ ዝጫወት ነይሩ። ስለዚ ተፈሊጣ ማለት እታ ጉዳይ። ሕጂ ንሕና ዓቂብናዮ ኢና ነርና እኮ፣ ንዕኡ ነኽቢርናዮ ነርና፣ ዳሕራይ ቀቲልናዮ እኮ ክብል ጀሚሩ። እዚኣ ሒዝካ እውን ጽምዶ እያ ዘላ። እቶም ተጻመድቲ እዚኣ ሒዝናሲ ኢና ንጻመድ ዘለና ኢሎምኻ። እሞ ማለት ብቓል ብኣፍካ እውን ዝወጽእ ሕማቕ ነገር ስለ ዝኾነ፣ ኣምላኽሲ ሕማቕን ጽቡቕን ዝፈልጥ ኣምላኽ ስለ ዝኾነስ ሕማቕ ነገር ካብ ኣፍኩም ኣይውጻእ። ሕማቕ ነገር ድማ ሕማቕ እዩ ማለት እዩ። ሕጂ ብቓል ደረጃ እኮ እየ ተዛሪበያ፣ ዋጋ የብላን እንዲ ክብል ዝኽእል፣ እንኮለ ናቱ ቤተሰብ ሓዊሱ ናቱ ሌጋሲ ካብ ዝኽተሉን ካብ ዝጠቐሞምን ሰባት ናይ ብምልኦም ሞራልን ዓጽምን ይሰይሩ ማለት እዩ ብጸርፎ ኣቢሉ። ሶ እንታይ እዩ ዝብለና ዘሎ ወዲ ጣባ? ወዲ ጣባ ባይዘወይ ከመይ ዓይነት ሰብ እዩ መሲልኩም? ባፍቲ ሕጂ ናይ ጽምዶ ታራ ዝጻወት ነንበይኖም እዮም፣ ተመቓቒሎም እዮም። ኣወል ስዒድ እንታይ እዩ ዝጻወት ካሊእ ጉዳይ እዩ። ኣወል ስዒድ እንታይ እዩ ዝጻወት እንድሕር ደኣ ኢልኩም ብደንቢ ክነግረኩም ይኽእል እየ። ዕርቂ ዝመስል ዕርቂ ዘይኮነ ባህታን ድሌትን ተጋሩ ኣብ ግምት ዘእተወ ንሶም ጥራሕ ኣይኮነን። ኣብ ኤርትራ ዝነብሩ ብሄረሰብ ትግርኛ እውን ጠቕላልኦም ኣብ ግምት ውሽጢ ኣትዩ፣ እቶም ትግርኛ ዝበሃል ብሄር ኣብ ግምት ውሽጢ ኣትዩ እንታይ እዩ ዝሓስብ? እቲ ባህጎምን እቲ ድሌታቶምን መዝሚዝካ ንቐደም ትርድኦ እሞ ዳሕራይ ንሱ ከም መተዓሻሸዊ ንጥቀም። ምኽንያቱ ተጋሩ ሕጂ እንታይ የድልዮም? ርዳእታ የድልዮም። ርዳእታ ክንሕልፈልኩም ኢና ትብል ንቐደም ኣብ ዘረባ። ሰላም የድልየና ኢሎም እዮም ዝኣምኑ። ሰላም ክንከፍተልኩም ኢና ቦርደር እዩ ዝብል ማለት። ዳሕራይ ከኣ ከይድካ ኣብቲ ገማግም ከምቲ ዝተባህለ ማለት እዩ፣ ከይድካ ፎቶ ትለዓል ከምኡታት እዩ። ናይ ወዲ ጣባ ስራሕ እንታይ እዩ? ወዲ ጣባ ከኣ ብጎኒ ዓራቂ መሲሉ ረቕራቂ ዝበሃል ሽማግለ እዩ ወዲ ጣባ። እንታይ ግበሪ ተባሂሉ ማለት እዩ? ልክዕ ልክዕ እንዳነገርካ ኺድ። ጸኒሖም ዳሕራይ ከምዚ እኮ ነይሩ ከይብሉና ነጊርናኩም እንዲና ክንብል ማለት እዩ። ካብቶም ተጻመርቲ ሓደ ኣካል እናኾንካ ትኸድ። ማዕበል ከ እንታይ ማለት እዩ? ማዕበል ዲስትራክሽን ገባሪ ኢኻ። ኣብ ተቐሚጥካ ዘለኻ ኣይጻመድን እየ እምብለይ ብምባል ኣብ ልዕሌኻ ከም ዝወጻና ንመስል። ንስኻ ኸኣ ዳሕራይ ማለት እዩ፣ ማለት ንምዝራብ ክሕፍረካ ስለ ዝኾነ፣ እቲ ብዙሕ ተጻሪፍካ ስለ ዝኾንካ ብኡ ቀጽል እሞ፣ ግን ክንሽፍነልካ ኢና፣ ጸገም የብሉን። እንታይ ኢኻ ትኸውን ንስኻ? ቅልል ብዝበለ መልክዑ እምቢታ ዘለዎ ሰብ ትኸውን። ካብኡ ድሓር ንሕና ኸኣ ኣታ እዚ የድልየና የድልየና ንብለካ፣ ንውሽጠይ ንኣቱን ኢና ግን ከምኡ ከምኡ ንብል። ዳሕራይ ግን ካብ ቀደሙ ከም ዓዘ ተጻሚዱ ነይሩ ንሱ ንብል። እንድሕር ደኣ ጥልመት መጺኡ ወይ ከኣ እቲ ኣጋጣሚ ጽምዶ ተዘይሰሪሑ፣ ወዲ ጣባስ ከምዚ እንደ ይብለኩም ኣይነበረን፣ ኣነ እውን እኮ ከምዚ ይበልኩኹም እምበር መንግስቲ ዶ ተዛሪቡ እዩ፣ ኣወል ስዒድ እንዳኣሉ ተዛሪቡ፣ ኣወል ስዒድ ከኣ ዩቲዩበር እዩ። ሕጂ ንጉስ እዮም ዝብሉኻ ጸኒሕካ፣ ዋ ዩቲዩበር እንዲ ሓደ ዩቲዩበር ተዛሪብኩም ተዛረብኩም ኢላ ትመጽእ እታ ዘረባ ማለት። ሕጂ ንሕና ቀዲምና ፈሊጥናዮ ኢና። እታ ጠዋይ ልቢ ትግራይ ጥውይዋይ ትብልዋ ሕጂ ክትሰርሕ እኒዋ ማለት እዩ። እንድሕር ምጥዋያ ዘይተርፋ ኮይና ጸቢቕና ክንፈልጣ ኣለና ማለት እዩ። ወይ ከዓ ክንጥቀመላ ኢና። እታ ቀጽል ደኣ ስኢልና ኢና ሒዝናያ ደኣ ወለኪ። ኣታ ከመይ ዝኣመሰለ ጉዳጉዲ። ዕንጓሪዝም ዝበሃል ሕማም እዩ ሒዝዎ ዘሎ ኢሎሞ። ዕንጓሪዝም። እሺ። ሰኒዮ እኮ እየ። እንታይ እዩ ኮይኑ፣ እንታይ ዓይነት ሕማም እዩ ሒዝዎ ኢለ ሰኒዮ እኮ እየ። ኣታ ነንብ ዶ? ኣነ እኮ ጉግል ኣትየ ሰኒዮ እኮ እየ። እወ። ሕዚ ሰብኣይ እዚ ሒዝዎ ዘሎ ሕማም፣ ኣብቲ ጽሑፍ፣ ለነብኮ ማለት እዩ፣ ዕንጓሪዝም እዩ ዝበሃል። ብጣዕሚ ሓደገኛ ሕማም እዩ ማለት እዩ። ስለዚ እዚ ሕማም እዚ በቃ ዝኾነ ነገር በቃ ክሕድ እዩ ዝብል። ሰብ ሓሚሙ ተልካ የሓመመ፣ ሰብ ጠምይዎ ተልካ የጠመየ፣ ሰብ ተጨፍጪፉ ተልካ የተጨፍጨፈ እዩ ዝብል እዩ ዝብሎ ኣብቲ ጽሑፍ ለነብክዎ ማለት። ጠቕላላ ሙሉእ ብሙሉእ እቲ ናይ ሕልና ወይ ከዓ ኮንሳይነስ ይብሎ ኣብቲ ጽሑፍ። ናይ ሕልና ስራሕ ሙሉእ ብሙሉእ እቲ ዕንጓሪዝም ኢሉ ትኮ እዩ ዝብል። በቃ ጽርግርግ ኣቢሉ እዩ ለጥፍኦ እቲ ናይ ሕልና ስራሕ። በቃ ይበልዖ ባዕሉ ማለት፣ ባዕሉ ይቆጻጸሮ ማለት እዩ። ስለዚ እዚ ፈትዮ ይኾነ። በቃ ብዕንጓሪዝም ሌቨል 3 እዩ ተታሒዙ ዘሎ ማለት እዩ። ያን ያልገባም አላሉ። ገብቶ ቀደም እዚ ኣተወኒ እዩ ዝብል ነይሩ። ሽዑ ማለት እዩ ኣተወን ዝኣተወ ዝበሃል የለን ካብ ዝብል ኣትዩ ነይሩ ኢለ እየ እያ። ሕጂ ከዓ እቲ ሓሶት ተመሊሳ እያ መፅያ ማለት እዩ። ነው እንጂ ያልኩት። ገብቷል። ገብቷል ብቻ ሳይሆን ሰራዊት ሻዕብያስ ናብ ትግራይ ኣትዩ ዶ ነይሩስ ኣይኣተወን? ኣይኣተወን ዶ ይበልኩም ሽዑ? ኣትዩ እኮ እየ ዝበልኩ ኣነ ይብል ኣሎ። ኣረ በስመ ኣብ። ኣረ እግዚኦ፣ እግዚኦ፣ እግዚኦ ትብል ከኣ ኣብዚኣ ምህለላ ማለት እዩ። ቀስ ኢልካ እኮ እዩ ዝመጸልካ ኢኻ ዛረብ። ድርሻውን በጣም ወረስት ነበር። በጣም ከ12 ዓመት በላይ ያለ ሁሉ ወያኔ ነው ግደል ተብሎ እኮ ነው የገባው። ንምንታይ ሽዑ ከምኡ ኢልኩም ዘይትዛረብ? ንስኻሲ ሽዑስ ከምኡ ኢልካ እንታ ኮይንካ ዘይትዛረብ? ድሕር ከምኣ ነይራሲ እንታ ኮይንካ ዘይትዛረብ ነይርካ ሽዑ? እንታ ኮይንካ ካብ ጥፋእ ዘይተድሕነና ደኣ ተዛሪብካ ደኣ ማለት እዩ። ትፈልጥ ነይርካ። እንታ ኮይንካ ሓቢእካዮ? ሕጂ ሽዑ ንድሕንነት ሃገር ብዝጠቅም መልክዑ ኢለ እየ ሓቢኤዮ። ሕጂ ኸ ድሒና እያ እታ ዓድና እሞ ጸገም የብሉን ድዩ? ወይስ እቲ ጸገም በጺሕዎም እዩ ረሲዖሞ እዮም እዩ? ምንም ሓደ ኢኹም። ሓደ። እቲ ላዕላይ ዘሎን ታሕታይ ዘሎን ንዓይ እንታይ ኣፈላላይ ኣለዎም እዩ? እንታይ ኣፈላላዮም? ካብቶም ላዕሊ ዘለዉ ካብቶም ታሕትስ እንታይ ኣፈላላዮም እዩ? ክልቲኦም እንድዮም ሓቂ መጺኦም ነይሮም። እንታይ እዮም ኣፈላላዮም? ምንም። እዚ ወዲ ዓድና ኮይኑ ምስኣቶም ተሓባቢሩ ስለ ዝወቕዐና፣ ንሳቶም ከኣ ኣይ ከይድና ሎሚ ዕድል ተረኺቡ ኣሎ እሞ ሕብረተሰብ ክነፍርስ ኢና፣ መሰረተ ልምዓት ክነፍርስ ኢና፣ ምስ ዓብዪ ቆልዓ እውን ከይድና ኣብኡ ክንበኣስ ኢና እዩ እምበር ካሊእ ኣየናይ ውግእ ተዋጊኦም? እዚ እዩ እቲ ስራሕ ነይሩ ማለት እዩ። እዚ እዩ እቲ ታሪኽ። ሕጂ እዚኦም ክልቲኦም ሲ ኣፈላላይ ከም ዘለዎም ኣነ ይፈልጥ ነይረ፣ ንሶም ከምኡ ከም ዝገብሩ ምፍላጥካ ንዓና እንታይ ይረብሕ? እንታይ ይረብሐና እስኪ ክነውግዐሉ? ምንም። ህዝቢ ኤርትራ ክጠፍእ ከሎ 30 ዓመት እቲ መሪሕነት ስልጣን ዝነበረ ህወሓት ክሕግዞ እዩ ዝኽእል ነይሩ። ግን ከም ዘይሰርር ከም ዘይመውት እዩ ዝገብሮ ነይሩ። ተዛረብና ከም ትደልዩ እኮ ንፈልጦ እኮ ኢና ኩሉ። ክዕወት ኣይደልን ነይሩ እቲ ኤርትራዊ። ሓንቲ ርምስቲ ሃገር ኣብ ኤርትራ ክትህሉ ከም ድሌቶም ዘንበርክኽዋ ብድዐ ትምክሕቲ ናይቲ ከበሳ ክስበር እዚ ዓይነት ስትራተጂ እኮ እዩ። እዚ ግን ንዓና ኣጥፊኡ ንተጋሩ ከዓ ቀቲሉ። ጌጋ ስትራተጂ። ዘይንፈልጦ ድመስለኩም ስለ ዘይንዛረቦ እምበር ንፈልጦ እኳ ኢና። ካልእ ካልእ ንፈልጥ። ቤት ለውጢ እዚ ኩሉ ትፈልጥ ነርካ። እንታይ ኮንካ ደኣ ቅድሚ ሕጂ ብጭቕ ዘይበልካ? ህወሓት ስለ ትምግበካ ስለ ዝነበረት፣ ኣውፂኣ ስለ ትልጥፈካ ስለ ዝነበረት፣ ነዚ ታሪኽና ነበረ የናበረ ጌርካ ኣስቁጥ ኣቢልካ ቁርጥም ኣቢልካ ነርካ። ሕጂ ግን ፅምዶ ብዘይተፀበኻዮ መፂኡ ድቕድቕ ምስ ኣበለልካ ከይተረዳእካ ሰብ ከይሓተተካ ባዕልኻ ተፍተፍ ትብል ኣለኻ ማለት እዩ። ከምዚ ጌርካ ጥራይ ረዳእዮ። እዚና ኸዓ ዝበልና እዚና ንደሊ። ፅምዶ ረብሓታቱ እዚ እዩ። ነቲኦም ተሓቢኦም ዝነበሩ ዝፃወቱ ነበሩ፣ ድወጆ ከኪኖም ዝፃወቱልና ዝነበሩ ፅምዶ መፂኡ ፋሕፋሕ ምስ ኣበሎም ታሪኽና ከይተረፈ ነጉርልና ኣሎ። እዚና ዝበልና ፅምዶ ትቐፅል ጥራይ በሉ ጋይስ፣ ጌና ካልእ ክንሰሚዕ ኢና ማለት እዩ። ኣብ ልዕሌና ተገበረ ግፍዒ ንስኻ ክትምስክር ተጀሚርካ ካብ ሰማይ ማና ክመፃና እዩ ማለት እዩ። ፅምዶ ንቕድሚት። እወ፣ ካብ ሰማይ ማና ክመጽእ እዩ ማለት እዩ። ጽቡቕ እዩ። ይምጻእ። እወ፣ ክንርኢ ኢና። ካብቶም ንሪኦም ኩነታት እሲ ድም ኢሎም ዝነበሩ ተተግቢሮም ካብ ዝበሃሉ ነገራት ሓደ መንግስቲ ንምድኻም ተባሂሉ ማዓስከራት ሃኒጽኩም ኢኹም። ካብ ዳሕራይ ከዓ ናብኡ ስዒብኩም ስዒብኩም ከዓ መወዳእታኹም በዚ ትሕልፍዎም ነርኩም ፈቐዶ ወጻኢ ገለገለ ንስኻትኩም ኢኹም ከምኡ ጌርኩሞም ትብል ዘረባ እኮ እያ ዘላ ማለት እዩ። ሓቂ ድያ ሓሶት ሽዑ ክንሪኣ ኢና። ኣብ ቀጻሊ እውን ክንሪኣ ኢና። ሕጂ እውን ዝፈለጥናያ ኣላ ማለት እዩ። ከም ዝነበረ ተዛሪቦም፣ ከም ዝነበረ ባዕሎም እውን ተዛሪቦም ኣለዉ እዮም። ንምንታይ? እቶም መራሕቲ ማለት እዩ። እንተ እቲ ህዝብና ግን ከምኡ ኣይነበረን። ነቶም መራሕቲ ኢኻ እምበር ነቶም ህዝቢ ዋላ ሓንቲ እዩ ዘራኸብ ዘይብልና ምሳቶም ማለት እዩ። ዘይኮነ ዘረባ እውን ክትዛረበና ንሕና ምንም ኤክስፔክት ንገብሮ ነገር የብልናን ኣብዚ ጉዳይ እዚ። ስለ ዘይንፈልጦ በሃላ እየ። ዘይንፈልጦ እንድሕር ደኣ ኮይና ድማ ንሕና ከም ብሓድሽ እዚ ክንብል ኢና ንብለሉ ነገር ስለ ዘየለ እንታይ እሞ ኢና ኣብ ሓድሽ ነገር ሲ እንታይ ኢና ክንዛረብ ማለት እየ። ብዝኾነ ጽቡቕ ዘረባ እዩ መፂኡ ዘሎ። ከምኣ ጌርካ እየ ዝብል ዘለኹ ኣነ። ጸሪኻ እያ ክትከውን ዘለዋ። ካብ ውሽጥኻ ዘላ እውን ከምኣ እንዳተነሳኻ ክትጻመር ተኾይንካ እውን እንዳተነሳኻ ተነሳይ። ከም ኣይተምኽኑ ኢሎም ክስእሙ እንታይ ገበርቲ እዮም? ብዩቱበራት ገለመለታት who cares? Like, why did they care even እዚኦም ኣብዚ መፂኦም እዞም ናይ ትግራይ ኣክቲቪስት ገለ ምስ በዓል ሰልጠነ ገለ ትጨቃጨቁ? Why do you guys care? እሞ ንሕና ሲ ከምኡ ኢልኩም ኬር ኣይትገበሩ ክትብልና ሲ why do you care about you ማለት ብዛዕባ ክሲ ንምንታይ ኢና ኬር ክንገብር? ብዛዕባ ማንም ሰብ ኬር ኣይትግበሩ ኢልክና። በቃ በቃ ማንም ሲ ኢልና ንሕልፈኩም። እሺ። ንዓኹም ዝጥዕመኩም ጌርኩም ሲ ኢልኩም ተዛረቡ። ንህዝቢ ትግራይ ከምዚ ጌርናሉ ገለ መለ። ያ ቢካዝ ምስ ህወሓት ገለ መለ ተሓንጊሮም ኤርትራ ክኣቱ ንኢሳያስ ከውድቕዎ ሓሳብ ነይርዎም። ንሳ ነይራ እታ ዕላማ። ነዚ ዘይፈልጥ ሰብ ደንቆሮ ጥራይ እዩ። እዚ ኩሉ ትግራዋይ ገለ መለስ ንህዝቢ ትግራይ ሓልዮት ገለ መለ ጥራይ ዝመስለኩም እንተኾይኑ ዕሽነት እዩ። እዚ ዕሽነት እየ ክብለኩም ዝኽእል። ቢካዝ እታ ዝነበረት በቃ ተጋሩ ተሓጊዞም ንኢሳያስ ከውድቕዎ እያ ነይራ። ተጋሩ ከዓ ብለካ ኣለኹ፣ there is no way ንተቃወምቲ ናይ ኤርትራ ሒዞም ነስመራ ከኣትዉ ብለኩም ኣለኹ። I don't know ብዙሕ ኣሎ እንታይ ዝበሃል እምበረይ። ዋላ መለስ ዜናዊ ከይተረፈ ቀደም ኣብ ኢትዮጵያ ካምፕ ከለና ኣብ ጉዳይ ኤርትራ ኢድና ኣይነእቱ ኢና፣ ጉዳይኩም ባዕልኩም ወድእዎ ኢልዎም እዩ። እንታይ ገብረና ድዩ? ንሕና እኮ ብስረና ኢና ንነብር። ስረ ወያነ እኮ ይፈልጣ እኮ እዩ። ከንበርከኸካ እንዳደለየ። ንህወሓት ኣሰር መሰረቶም ከጥፍእ እንዳደለየ ሲ ህወሓት ስቕ ዝብልሉ መንገዲ ሲ ንምንታይ እዩ? ንምንታይ እዮም ስቕ ዝብሉ? ደይኣልዩልና። ዓቕሚ እኒአዎም እንዲዮም ክኣልይዎ። ንምንታይ ብትን ደይብልዎ? ኡፈይ ኢና ንነብር ከምዚ ኢልና። ኡፈይ፣ ኡፈይ። በቃ፣ እንታይ እየ እሞ ክብለኩም ብስሩ? ሰላም ንነብር። እዚ ሰብኣይ እዚ ንኸይእለ ኣብ ዓቢ ሽግር ንኣትው ኣለና። እዚ ሰብኣይ እዚ ጠምጣሚ፣ ፈሓሪ፣ ንዝደልዮም ሰባት ኣንበርኪኹ ኣብ እስር ቤት ዓፊኑ ንዕኡ ዘሸንፍ ሓይሊ ካብ ኤርትራ የለን። ኤርትራውያን ንባዕሎም ካባና እዩ ተስፋና። ካባና፣ ካባና ተስፋ እኒአዎም። ንሕና ክንኣልዮ ተስፋ እኒአዎም። ከመይ ኢልና ንኣልዮ? እሺ፣ ጽቡቕ ሓሳብ እዩ ማለት እዩ። ጽቡቕ እዩ። እቲ ሓሳብኪ ሰሚዕናዮ፣ ከዓ መገረሚ እውን እዩ። ኣባና እዩ ዘሎ ተስፍኦም እዩ ዝብል ዘሎ። ይንገሩና፣ ይንገሩና፣ ዳሕና ጸገም የለን ማለት እዩ። ኣብ ብርጌድ ንሓመዱ ተታሒዝና ማለት እዩ። ንሕና ኣቲና ንዓምና፣ ይኣኽለኩም ሎሚ። 80 ዓመትኩም ይኣኽለኩም፣ ከምዚ ጌርካ 40 ዓመት ንሰብ ምግፋዕ ነውሪ እዩ ንብሎም። ብሽምግልና ተኣብዮም ኣብኡ ይጽንሑ ደሓን ክረኽብዋ እዮም። ኣነ ብሊብያ መፅየ። ወዲ 17 ዓመት ከለኹ እየ ካብ ኤርትራ ወፅየ። The reason ደውፅኣኒ ኣቦይ ኣብቲ ምክልኻል ከይዱ። ኣነ ቦኽሪ እየ። እዋ። ሓወቦታተይ እቶም ዝስውኡ ተሰዊኦም፣ እቶም ካልእ ኸዓ ምስ ኣቦይ። ናይ ቤተሰበይ ናተይን ኣነ ሒዘ እዮ። ረዲእኽኒ? ወዲ 15 ዓመት ካብ እንዳተምሃርኩ እንዳበልኩን ደቂ ማይ ድማ ፈልጦ እዮም ኣብዚ እንዳተቐዳደምኩ ሸቂለ ድኳን ሓሊ ስድራ ይመርሕ ነይረ። እታ ቁጠባ እንዳኸበደት ክትከይድ ከላ ሃፅ ኢለ ወፅየ። እስካ ንላ ወዲ 17 ካብ ኤርትራ ንኢትዮጵያ ዝሰድድ መንእሰይ ኣሎ። ሕጂ ዝስደዱ ኣለዉ። ቁጠባ ስለ ናህና ቁጠባና ከምቲ ዝድለ ስለ ዘይከደ እዩ። ቁጠባና ተዝምዕብል ሰብ እውን ኣይምተሰደደን። እዚ ንሕና ንገብሮ ዘለና ስግኣት ዶ ገለ መለ ዶ ሞር ሰብ ኣብ ክንዲ ንውሽጥና ነድህብ ቁጠባና ነዕቢ ስግኣት ስለ ዘሎ ሳላ እዚኦም እንዳበልና ከነመኽኒ ክንነብር ኢና። 27 ዓመት ብኸምኡ እዩ ሓሊፉ። ሓራይ ማለት እዩ። ሕጂ ንብዙሓት ኣይጥዕሞምን እያ እታ ዘረባ እዚኣ፣ ስቕ ኢልና ክንዛረብ ስለ ዘለና ኢና ንዛረብ ዘለና እምበር፣ ንመብዛሕትኦም ዋላ ኢንክሉዲንግ ነቲ ሰምዓካ ዝነበረ ሰብኣይ ኣይተስማዕማዓቶን እቲ ሓሳብ ማለት። በቃ ክምልሰላ ኣይከኣለን። እታ መልሲ ይፈልጣ እዩ፣ ፍልጥቲ እያ። 17 ዓመት እየ ተሰዲደ፣ ዝኹለይ ስቓይ፣ ዓድና ክትምዕብል ኣለዋ፣ ገለገለ ዝብል እዩ ማለት እዩ። ኣብዚኣ ዘላ ዘረባ እውን ክንሰምዓ ኢና፣ እዚኣ ኸኣ እንታይ እያ ትብል? ናይ ግዴታ ከምቲ ግድብ ሩባ ኣባይ ዝገደብናዮ፣ ካልኦት እውን ከምኡ ዓበይቲ ዕማማትን ክነሳልጦም ዝግብኡና ፍጻመታትን ጉዳያትን ኣለዉ። ንሳቶም እውን ካብ ምፍጻም ንድሕሪት ኣይንብልን ኢና ዝብል እዩ እቲ ዘረባ። የኢትዮጵያ ስትራቴጂክ የሆኑ ሀገራዊ ጥቅም ጉዳዮች ሲነሱ ትኩሳታቸው የሚጨምር ሀገራት አሉ። ያ ሳያስቆመን ግድቡን እንዳጠናቀቅነው ሁሉ ሌሎች መሰል ስትራቴጂክ ፋይዳ ያላቸው የሀገራዊ ጥቅም ፕሮጀክቶቻችንንም ቅር ቢላቸውም፣ ደስ ባይላቸውም፣ እውን ማድረጋችን አይቀርም። ቪዛ ንኤርትራውያን ናብ ኣሜሪካ ንኸይኣትዉ ምኽልካል፣ እሺ። ካብ ኤርትራ ጥራይ ኣይኮነ፣ ኣብ ዝሃለኻ ሃገር ሃሊኻ፣ እንድሕር ደኣ ኤርትራዊ ፓስፖርት እንድሕር ኣለካ ናብ ኣሜሪካ ክትኣቱ ኣይትኽእልን ኢኻ። እዚ ከዓኒ ቀሊል ዘይኮነ ሳዕቤን እዩ ዘለዎ። ንኤርትራውያን ቪዛ ምኽልካል ግን ስድራ ቤታት ንኸይተኣኻኸባ ወይ ከዓኒ ንኸይጥርነፋ፣ ዓቢ ዝኾነ ዕንቅፋት ይፈጥር እዩ ማለት እዩ። ሕጂ፣ እንድሕር ደኣ ተመርዒኻ፣ ሰበይትኻ ከተምጽእ ኣይትኽእልን ኢኻ፣ ወይ እውን ተመርዒያ ሰብኣያ ከተምጽእ ኣይትኽእልን ኢኻ፣ ወለድኻ ከተምጽእ ኣይትኽእልን ኢኻ፣ ወለዲ ደቆም ከምጽኡ ኣይክእሉን እዮም። ስለዚ ንዝመጽእ ዘሎ 4 ዓመት፣ ቀሊል ዘይኮነ ጸቕጢ ኣብ ልዕሊ ዝተፈላለያ ስድራ ቤታት። ስለዚ፣ ዝብለና ዘሎ፣ ሄና ማለት እዩ፣ ወይ ከዓ ሄኖክ ዝዛረቦ ዘሎ ወግዕሲ፣ እዚ ቀሊል ኣይኮነን እቲ ጽልዋ። ዝኾነ ይኹን ኤርትራዊ ናብ ኣሜሪካ፣ እንታይ ዝበሃል ክኣቱ ዘይፍቀዶ እንድሕር ደኣ ኮይኑ፣ ዳርጋ ዘለዎ ስድራ ቤታት ክሳብቲ መረጻ ሓድሽ መንግስቲ ዝምረጽ ሕጊ ዝቕየር ዋላ እቲ ተርምታት ማለት እዩ፣ ቀሊል ዝበሃል ነገር ኣይኮነን። ሽዑ ዝፍጠር ማሕበራዊ ክፍተት ኣባና ዋጋ ክኽፍል እዩ፣ ኣብ ህዝቢ እውን ዋጋ ዝኽፍል እዩ እሞ ድምፂ ክኸውን ዝኽእል ኣካል ወይ ከዓ ኩሉ ግዜ ክቃወሞ ዘለዎ ኣካል ነዚ ሓሳብ እዚ ብፍሉይ ክጥምቶ እዩ ዘለዎ ዝዓይነቱ እዩ ማለት እዩ። ትኽክል ከኣን እዩ፣ ትኽክል እዩ። እዚ ቀሊል ነገር ኣይኮነን። እዚ ማለት ብሰንኪ ሓደ ደስ ዝበሎ ዝዛረብ ዶናልድ ትራምፕ ዝበሃል ሰብኣይ መፅዩ፣ ንሱ ከዓ ከም ደስ ዝበሎ እዩ ዝዛረብ። ዲክታተር ንዲክታተር ይፋለጡ እዮም፣ በቃ ደስ ዝበሎ ኣብዚ ዓለም እዚ ክኸውን እዩ ኢሉ ዝግምቶን ዝምነዮን ደስ ዝበሎ ከውግዕ ይኽእል እዩ። ብኡ እዩ እቲ ጉዳይ እውን ማለት እዩ ከም ዝረኣኹሞ። ስለዚ ነዚ ድምፂ ክኾኑ ዝኽእሉ ዓቕሚ ዘለዎም ሰባት እንድሕር ደኣ ኣልዮም ከዓ ሃይ ክብሉ ኣለዎም እዩ ዝብለና ዘሎ ማለት እዩ። ጀሚሮሞ ንታደሰ ወረደ ክጅምሮ ጥራሕ ኢልካ ዲኻ? ፍሉጥ እኮ እዩ እዚ። እንታይ ዶ ዘረባ ኣለዎ እዩ? ሃይለ ደደቢት ንዘይጅምሮ ሰብ የብሉን። ጽንሕ ኢሉ እውን ንባዕሉ ክጅምሮ እኮ እዩ። ንባዕሉ እውን ክግምግም ይኽእል እዩ። እዚ ጉዳይ እዚ ኣምፂኡ ባይዘወይ ሃይለ ደደቢት ግደፍ ጠጠው በል ክብሎ ይኽእል እዩ ንባዕሉ ማለት እዩ። ሃይለ ኣብቲ ናቱ ሚድያ ቀሪቡ ሃይለ ግደፍ ጠጠው በል ዕረፍ ክብሎ ይኽእል እዩ። ተወዲ ዝገደደ ካብ ጌታቸው ዝገደደ እምበር ካብ ጌታቸው ዝሓሸ ኣይኮነን። እንዶም ጌታቸውማ ስለ ዝዛረብ እውን ሃታፊ እናበለት ሰብ ክፀርፎ ሰብ ክፈልጦ ቀሊል ነይሩ። ንሕና ንእምን፣ ንሱ እውን በቲ ዝገብሮ ዝነበረ ውድቀት፣ በቲ ዝሪኦ ዝነበረ ውድቀት ህዝቢ ይግምግሞ ቀሊል ነይሩ። ስልሕልሖት ዓይነት ኣካይዳ ግን ከቢድ እዩ። ክንደይ ዘይተፈትሐ ጉዳጉድ እንዳሃለወ ከይዱ ኣዲስ ኣበባ ስያ ምስ ክስቶ ከይዱ ዝኾና መኻይን ኣትየን ኣለዋ እሞ ሸቐጣ ሸቐጥ ክኣቱ ክኢሉ ኣሎ። ይዒስ በቃ፣ ካሊእ ተኣምር። ሰበር ዜና ኣብቲ ማሕበረሰብ እዩ እኒሄ እቲ ፀገም። ስለዚ ቅድም ቅድም ፅምዶ ወይ ሰላም ክበሃል እንከሎ ሓደ ትግራዋይ ረብሓታት ትግራይ ተረዲእዎ እዩ ከምኡ ክብል ዘለዎ። ኤርትራ ደሊሃኒ፣ ኤርትራ ከም መሬተይ ደልያቶ፣ ህዝበይ ደልያቶ፣ ኣብዚ እዋን እዚ መንግስቲ ኣብ ዝጠፍኣሉ ናይ ኤርትራ ቅድሚ ምባልካ ረብሓታት ትግራይ እንታይ ክትብል ኣለካ? ትግራይ ኣብ ከመይ ኩነታት ኣላ? ትግራይ እንታይ እቲ ሕቶታታ? ክትምልሶም ትኽእል ዶ? ከመይ ጌርካ ክትምልሶም ትኽእል? ነዚ ኢልካ ሕሰብ። እንድሕር ደኣ ምዕራብ ድዩ ዋላ ደቡብ ትግራይ ክመልሶ እየ ትብል ኮንካ ብዘይ ኤርትራ ኣይትመልሶን ኢኻ። ብዘይ ኤርትራ ኣይትመልሶን ኢኻ። ብዘይ ናይ ኤርትራ ደጀን ኣይትመልሶን ኢኻ። ፖለቲካዊ ደገፍ፣ ጸጥታዊ ደገፍ፣ ወተሃደራዊ ደገፍ፣ ማሕበራዊ ኣገልግሎት ብዘይ እዚኦም ኣይትመልሶን ኢኻ። ሓራይ ሕጂ ፈኸራ እዩ ማለት እዩ። ትደልዩና ኢኹም ኣይንደልያን ኢና፣ ንስኹም ኢኹም ትደልዩና ገለ ናብ ዝብል ኣተወ እሞ ዳሕራይ ከዓ ማለት እዩ እንድሕር ደኣ ምዕራብ ትግራይን ደቡብ ትግራይን ትምልሱ ኮይንኩም ንሕና ኢና ደጀን ክንኮነኩም ዘለና ዝብል እዩ። ንዑ ንክትምልሱ ነተን ኣብ ሕጊ ተታሒዘን ዘሎ ኣብ ውዕል እውን ተታሒዙ ዘሎ ጉዳይ ንክተፈጽሙ ሲ ኣብ ውዕል ዘይተታሓዘ ካሊእ ሓድሽ ሽግር ክፍጠር እንተሎ ማለት እዩ ኣብ ጎንና ጠጠው ኢልኩም ክትሕግዙና ይግባኣኩም ዝብል ወግዒ እዩ ዘለዎ። ናይ መን? ናይ ኣብርሃ ገብረ። ጽቡቕ እዩ፣ ክንሕግዘኩም ኢና። ምክንያቱ ካሊእ ጣጣ ክተምፅኡ ከለኹም ሲ ሓቢርና ንምንታይ ትርእዩና ተሎ ኢልኩም ንምንታይ ዘይትኣትዉ ዝበሃል ወግዕኻ ማለት እዩ። ኣብኡ ሒዝካዮ ጠጠው በል፣ ጠጠው በል ኢና ንብለካ ዘለና። ምስዚ ህዝቢ ዘለና ርክብ ኣብዚኣ ኣላትካ። እታ ቪድዮ ኣፅርይ ኣቢላ ትነገረካ ትኸውን እያ፣ ስምዓያ ኢኻ። ኢሳያስ ኣፈወርቅማ ፕረዚደንት ክቡር ታሪኽ ሰሪሕኻ ሕለፍ እንተዝብሎ ታሪኽ ለዊጡ ምኸደ። ንናይ ምኒልክ ቁስሊ ክሕይዋ ዝነበረ ንሱ እዩ። ከቢድ ሓላፍነት እውን ነይርዎ። ንፕረዚደንት ወዲ ክልተ መረብ ስለ ዝኾነ ምስ ኤርትራውያን ኣሕዋትና ዘሎ ሰብ ስራሕ ናይ ትማሊ ዘይረብሕ ቁስሊ ክፍወስ ኣለዎ። መሕፈሪ ቁስሊ፣ መሕፈሪ። ንሕማቕ የጃህሮ እዩ፣ ንለባም ግን የብክዮ። የብኪ እዩ። ስለዚ እቲ ሕውነት በዚኦም ተገሊጹ ዝተወደአ እዩ ማለት እዩ። እቲ ናይ ሕጂ ትብሎ ዘለኻ ናይ ስትራተጂ ሕውነት ዶ ናይ ገለገለ ዶ ናይ ምትሕግጋዝ፣ እወ ኣሕዋት ተኮይንካ ክትተሓጋገዝ ንቡር እንድዩ። ግን ከምዚ እኮ ኢና ክንገብረልኩም፣ ከምዚ ተዘይጌርናልኩም ንሕና ንስኹም ጠፊእኹም፣ ከምዚ ጌርና። መን ድዩ ሒዝዎ ዘሎ እቲ መሬታት ንባዕሉ? ክትሓዝ ካብ ዝገበሩ ሰባት ምዕራብ ትግራይ ሲ ተብኣ ዝነበረ ኣብ ሑመራ ዝነብር ዘሎ ህዝቢ ተፈናቒሉ ንክወፅእ ተኹሲ ዝተተኮሶ እኮ ብኤርትራ ገጽ እዩ። ክትፈልጦ ዘለካ ማለት እዩ። ቀዳማይ ሲ ከበድቲ መሳርሕታት ተተኮሶ ካብ ገጽ ሸነኽ ኤርትራ እዩ። ስለዚ ፍለጦ ኢኻ፣ ክትፈልጦ ኢለ እየ ማለት እዩ። መን መውፃኢ መን መእተዋይ ገለ ኣብዚ ሲ ምድርባሽ የለን። ከምዚ ሓሙሽተ እንታይ ዝበሃል፣ ሓሙሽተ ገለ ዝኾነ ኣቑሑታት ኣይተምስ ካብ ዝኾነ ሰብ ትቕበል እሞ ተን ኣርባዕተ መሊስካሉ ኣነ እየ እኮ ሂበካ ከም ምባል እዩ ማለት እዩ። ስለዚ ወሃባይን ተዋሃባይን ዝበሃል የለን። መሬትና እዩ፣ ፈጺሙ መሬትና እዩ። ወድኖ ኣይትጸጋገም ኢኻ ክብለካ ደልየ እየ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩምዎ ድማ ብጣዕሚ ብጣዕሚ እየ ዘመስግን። የቐንየልና፣ ክብረት ይሃበልና እየ ክብለኩም ዝደሊ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።